ኣብ 2007 ክሳብ 2008 ዝነበረ ቅልውላው ቁጠባ መንግስቲ ኣሜሪካ ምስ ትካል BlackRock ዝገበሮ ሕቶ ናይ ሓገዛት ውዕል ብልሒ ላሪ ፊንክ ተራእየሉ ነይሩ። ቁጠባ ኣሜሪካ ኣብ ዝተዳኸመሉ ግዜ ብዙሓት ንኣሽኑ ዓበይትን ትካላት ክጥፍሻ ክኢለን እየን። ሽቕለት ኣልቦነት እውን ተራእየ። ነዚ ቅልውላው ብዓቢ መጠን ገንዘብ ሓገዛት ክገብር ብመንግስቲ ኣሜሪካ ሕቶ ምስ ቀርበሉ ድማ ነዚ ዕድል ተጠቒሙ ምስ ብዙሓት ሰበስልጣናት ኣሜሪካ ጥቡቕ ርክብ ገበረ። እቲ ብፕሬዚደንት ኦባማ ሓላፊ ምዕቃብ ሃብቲ ኮይኑ ተመዚዙ ዝነበረ ቲም ጌትነር ድማ ካብ ላሪ ፊንክ ሓገዛት ረኸበ። ብላሪ ፊንክ ዝመሓደር ትካል BlackRock ሓይሉን ጽልውኡን እናዛየደ መጸ። ኣብ 2016 ዓመተ ምህረት ኣብ ምርጫ ኣሜሪካ ተወዳደር ዝነበረት ሂላሪ ክሊንተን እውን እንተኾነት እንተተዓዊታ ንዕኡ ሓላፊ ምዕቃብ ሃብቲ ክትገብሮ ከም ዝኾነት ተመጻቢዓትሉ ነይራ። ላሪ ፊንክ ኣብዚ ግዜ እዚ ከባቢ 1.2 ቢልዮን ውልቃዊ ሃብቲ ዘለዎ ኮይኑ ኣብ ዝተፈላለዩ ከተማታት ኣሜሪካ መሬት፣ ገዛውቲ፣ ኣፓርትመንት ከም ዝውንን ይንገረሉ። ምስታ ናይ ሃይስኩል መምሃርቱ ዝነበረት ሎሪ ዊደር ካብ 1974 ጀሚሩ ኣብ ሓዳር ዘሎ ላሪ ኣቦ 3 ቆልዑት እዩ። በኹር ወዱ እውን ኣብ ተመሳሳሊ ዓውዲ ዘሎ ኮይኑ ኢንሶ ካፒታል ዝበሃል ትካል መስሪቱ ትካሉ ኣብ ምክያድ ይርከብ። እምበኣር ከዘኸበርኩም ተኸታተልቲ ናይና ቻነል ንትካል BlackRock ከምኡውን መስራቲዩ ላሪ ፊንክ ዝድህስ መደብና ነዚ ይመስል ነይሩ። ነዛ ቪድዮ ዝምልከት ሓሳብ ምዝህልወኩም ወይ እውን ጽልዋ BlackRock ኣብ ዝመጽእ ቁጠባ ዓለም ከመይ ይመስል ይኽእል ኣብ ቦታ ኮመንት ግደፉልና። መደብና ትርጉም ዘለዎ ኮይኑ እንተረኺብኩሞ ድማ ላይክ ኣይትረስዑ። ብሩኽ ግና